ህዝብታትን ባህልታቶምን ኔፓላውያን ኣመንቲ ቡድሂዝም ሂንዱን ህፃናት ኣዋልድ ምምላኾም ኣሽሓት ዓመታት ዘቑፀረ ሃይማኖታዊ ልምዶም እዩ። ኔፓላውያን እዘን ህፃናት ምስሊ ናይታ መልኣኽ ሓይልን ምንጪ ህይወትን ዝኾነት ኣምላኽ ካሊእ እየን ኢሎም ስለ ዝኣምኑ ብቋንቋ ኔፓል ድንግል ዝብል ትርጉም ዘለዋ ኮማሪ ግቡእ ኣምልኾትን ህያባትን የበርክቱ። እታ ንኮማሪ እትበቅዕ ጓል 6 ዓመት ህፃን ነዚ ደረጃ ክትበፅሕ 32 ቅጥዕታት ከተማልእ ኣለዋ። ንሳ ግድን ካብ ዓሌት ባጅራቺያራ ክትከውን ኣለዋ። ቀርኒ ብዓይና ነዊሕን ምስ ናይ ላም ዝመሳሰልን ኣጋራ ከም ኢራብ ድምፃ ድማ ከም ናይ ኣዕዋፍ ክኸውን ኣለዎ ዝብልን ካልእ ዘይልሙድ ቅጥዕታትን ይርከቦ። እታ ዝተመርፀት ህፃን ኮማሪ ምስ ትበቅዕ ኣብቲ ቅዱስ ደብሪ ብምስፋር ካብ ሰባት ትኽወል። ክትንቀሳቐስን ከላ ኣእጋራ መሬት ክትንክፋ ስለ ዘይብለን ኣብ እንግድዓ ኣመንቲ ተፀይራ ትጓዓዝ። ኮማሪ ኣብ ዓመት 13 ግዜ ጥራያ ኣብ ሃይማኖታዊ ጽምብላት ካብቲ ደብሪ ብምውፃእ ምስ ሰባት ትራኸብን በረኸታ እተዝንበሎምን። ኮማሪ ኣምላኽ ምዃና ዝሕብር ኣብ ግንባራ ሳልሳይ ዓይኒ ይሰኣለላ። ብጀካ እቲ ምልክት ሓይልን ብልጽግናን ዝኾነ ቀይሕ ዝሕብሩ ክዳውንቲ ካልኣይ ትኽደንን እያ። ኮማሪ ጓል 15 ጎርዞ ምስ ኮነት ናብ ንቡር ህይወታ ትምለስን እቶም ኣመንቲ ድማ ካልእ ኮማሪ ይመርፁን። ሽዑ ጎፎ ዝተባህለ ን12 መዓልታት ዝቕፅል ናይ ምስንባት ጽምብል ይካየደላ። ካብቲ ዓለትያ ነታ ሳልሰይቲ ዓይኒ ካብ ግንባራ ብምእላይ ናብ ቤት ትምህርታት ኣቱን ተራ ህይወት ክትመርሕ ትጅምርን። ዝተሰናበታ ኮማሪ ብዙሕ ጸገማት እዩ ዘጋጥመን። ገለ ካብኡ ናይ ምንቅስቓስ ጸገማትን ምስ ኣኸላ ዝምርዓውን ምስኣንን። ኣብ ዞባታት ኔፓል ብዙሓት ኮማሪ እኳ እንተሃለዋ ኮማሪ ካትሙንዱ ግን እታ ካብ ኩለን ጸብለል ዝበለት እያ። ዘይተፈትሑ ግድላት 1802 ዓመተ ምህረት ዕለተ መቕጻዕቲ እትዕሉል ገበነኛ ቶማስ ፑፕሲ ኣኸለት። ንሱ ነቲ ዝመረጾ ዓይነት መግቢ ድሕሪ ምምጋብ ነታ ኮፍ ኢሉላ ዝነበረ ኩርሲ ግልጽ ኢሉ ኣብዛ ኩርሲ ኮፍ ዝበለ ይቀዘፍ ክብል መርገም ሓዘል ዘረባ ተዛሪቡ ፍርዱ ክቕበል ኣምርሐ። እቲ ፍርዲ ምስ ተፈጸመ ሓላፍቲ ቤት መግቢ እሱራት ብዘረባ ፑፕሲ እናተዋዘየ ኣብታ ኩርሲ ኮፍ ኢሉ ንብጾቱ ተግባራት ፑፕሲ ክደግመሎም ወዓለ። ናብ ቤቱ ምስ ኣምርሐ ግን ንጽባሒታ ናብ ስርሑ ይተመልሰን ሃንደበት ብምዕራፉ። ብድሕሪ እዚ ሓደ እሱር ኣብታ ኩርሲ ኮፍ ኢሉ ተመገበ። ንሱ እውን መን ከም ዘንጠልጠሎ ከይተፈልጠ ኣብ ካሜርኡ ተሓኒቑ ጸንሐ። እታ ኩርሲ ደፊሩ ኮፍ ዝብላ ሰኣነት። ድሕሪ 3 ኣዋርሕ ሓደ ሓድሽ እሱር ብገርሁ ኣብታ ቤና ጸንሓቶ ኩርሲ ኮፍ በለ። እቶም እሱራትን ሓለውቶምን ድማ ኣብ ክንዲ ኣቐዲሞም ዝሕብርዎ ነቲ ዝስዕብ ፍጻመ ንምጽባይ መረፁ። ካብቲ ጽቢቶም ከይወፁ ድማ እቲ ንዓመት ክእሰር ዝመፀ እሱር ንምሸቱ ናብ ሕክምናት ቤት ማእሰርቲ ኣምርሐ። ጠንቁ ዘይተነፀረ ድማ ሞይቱ ተባህለ። ዛንታታ ኩርሲ ስለ ዝተጋወሐ ሓደ ነጋዳይ ካብ ዝናቱ ኩርሲ እንተረባሕኩ ብምባል ዓዲጉ ኣብ መኻዚንኡ ኣቐመጣ። እንተኾነ ግን ድሕሪ ሰሙን እቲ ነጋዳይ ብጌጋ ኣብቲ ኩርሲ ኮፍ በለ። ነብሱ ግዲ ነጊርዎ ኣብታ ኩርሲ ሓፍ ከይበለ እንተሓጋጋዚኡ ኣንታ ኣብዛ ርግምቲ ኩርሲ እንዴዳ ኮፍ ኢለ በሎ እናረዓደ። ተሓጋጋዚኡ ከረጋግኦ እኳ እንተፈተነ ንሱ ግን ኖ ጥራይ ተሪር ገመድ ጌርካ እሰረኒ ካብዛ ኩርሲ ብፍጹም ሓፍ ኣይብልኔ በሎ። ተሓጋጋዚኡ ነቲ ጉዳይ ኣቕሊሉ ብምርኣይ ኣጆኻ ኢሉ ብሓይሊ ሓፍ ኣበሎ። ኣብ ኢዱ እንከሎ ድማ ልቡ ስቱኽ ኢላቶ ሞተ። ድሕሪ ነዊሕ ዓመታት ወረስቲ እቲ ነጋዳይ ነታ ኩርሲ ናብ ጨረታ ኣቕርብዋ። ማይክል ዲን ዝተባህለ ተመራማሪ ነታ ኩርሲ ብምዕዳግ ራፍክ ኢሉ ዝጽውዖ ከልቡ ኣብኡ ኮፍ ከም ዝብል ገበረ። ዕላማ ማይክል መርገም ኩርሲ ፑፕሲ ኣብ ልዕሊ ሰባት ጥራይ ድዩስ ወላ ንእንስሳታት ብሓፈሽኡ ዝልክም ንምፍላጥ እዩ ነይሩ። ከልቢ እቲ ተመራማሪ ዝኾነ ጸገማ የጋጠሞን። ድሕሪ ወርሒ ግን ማይክል ዲን ምስ ከልቡ እናተናፈሰን ከሎ በዚ መጺኦም ዘይተባህሉ ናይ በረኻ ዕስለ ኣኽላባት ንዕኡን ንኸልቡን በዝበዝዎም። ማይክል ዲን ድማ ግዳይቲ መርገም ኮነ። ብዙሓት ንኣተሓሕዛ ቶማስ ፑፕሲ ኣብ ግምት ብምእታው
ንሱ ከምቲ ዝውረየሉ ዝነበረ ዘይኮነስ ናይ ኣእምሮ ጸገም ዝነበሮ ንጹህ ሰብ ብምንባርዮም ዝዛረቡ ምኽንያቱ ባዕሉ ኢዱ ናብ ፖሊስ ብምሃብዩ ኣነ እቲ ንዓመታት ዘደንገልኩኹም ገበነኛ ብምባል ናብ ፍርዲ ዘቕረበ ንነዊሕ ዓመታት ዘምለጠን ናይ ሞት ፍርዲ ዝጽበዮ ዝነበረ ምኩር ገበነኛ ከመይ ኢልዩ ባዕሉ ንሕልፈቱ ዝመጽእ ስለዚ እቲ ግዳይ ወይ በቲ ሓቀኛ ቶማስ ፑፕሲ ተታሊሉ ነዚ ስጉምቲ ወሲድዎሎ ወይ ድማ እቶም ንገበነኛ ቶማስ ፑፕሲ ብዘይ መሓዞም ኣደዳ ውርደት ዝኾኑ ሓለፍቲ ፖሊስ ኮነኢሎም ብንጹሁ ግዳይ ዝገበርዎ ክኸውን ኣለዎ ዝብል ምጉት ብምልዓል ንጠንቂ ዝመርገም ከነጽርዎ ይፍትኑ ኩርሲ ቶማስ ፑፕሲ ሎሚ ኣብ ቤተ መዘክርያ ተዓቂባ ዘላ ዝኾነ ሰብ ኮፍ ከይብላ ካብ መሬት ናይ 1.5 ሜትሮ ብራኸ ኣብ ዘለዎ ቦታ ተሰቒላ ትርከብ ግድላ ግን ኣይተፈትሐን ኣሜሪካ ዝመደበሩ ትካል ብምፍትሐይ ይሕበኔ ኣብ ሃገራት ኤውሮጳን ኣብታ ብብዝሒ ፍትሕ ዝረኣየላ ጃፓንን ብዙሓት ዓማዊሊ ዘለዎ እቲ ትካል ንፍትሕ ዝጽምብል እዩ ብኽልተ መንገዲ እቲ ሓደ እቶም ክልተ መጻምድቲ ተሰማሚዖም ብሓባር ዘካየድዎ ክኸውን እንከሎ እቲ ካልኣይ ድማ ነፍሲ ወከፍ ተፋታሒ ብውልቁ ዘዳልዎ እዩ ኣብቲ ቀዳማይ ኣገባብ እቶም ክልተ መጻምድቲ ነቶም ኣብ እዋን መርዖም ዝነበሩ ኣጋይሽ ዳግማይ ብምዕዳም መርዓዊ ዝተቐደደ ጸሊም ባድላ መርዓት ሳልሳ ዝተጸያየቐ ጻዕዳ ቬሎን ትኽደን ምርጫ እንትኾይኑ ድማ ጸሊም ቬሎ ይዳለወላ ብድሕሪ እዚ እቶም ክልተ ተጻምድቲ ነበር በብወገኖም ነቲ ንፍትሕ ኣብቂዕዎም ዝበሃል ነጥብታት ንዕዱማት የንብብሎም እሞ ንሓድሕዶም ይቕረ ይበሃሃሉ ሰናይ ምንዮት ብምምናይ ድማ ኣብቲ ብባላንቺና ዝወቀበን ደጊም ፍትሓት ኢኹም ብምፍታሕና ሕጉሳት ኢና ሰብ ዘይገበሮ ኣይገበርናን ወዘተ ዝብል ጽሑፋት ዘለዎ ውቁብ ኣዳራሽ ብምእታው ድማ ናይ ብልዑልናን ስተይልናን መደብ ይጅምር ቶርታ ፍትሕ ካብ ካልእ ቶርታታት ዝፈልዩ ነገር እንተሎ እቲ ብልዕሊኡ ዝቕመጥ ናይ መርዓውን መርዓትን ምስሊ ከምቲ ልሙድ ዝተሓቋቐፉ ዘይኮኑስ ሕቆ ንሕቆ ዝተዋሃሃቡ ናይ መርዓውቲ ምስሊ እዩ ዘለዎ ቶርታ ምስ ተቆርሰ ካቲም ቃል ኪዳን ናይ ምስባር መደብ ይካየድን ወረቐት ፍትሕ ናይ ምፍራም መደብ ይስዕብን ኣብቲ ብሓደ ተፋታሒ ጥራይ ዝካየድ ጽምብል እቲ ኣገባብ ካብቲ ብላዕሊ ዝተገልጸ ዝፈሊ የብሉን እንተኾነ ግን ኣብ ኣሰላልማ ኣዳራሽን እትዳሎ ቶርታን ይፈላለም ኣብቲ ኣዳራሽ ዝስለም ጭርሖታት ኩሉ ንሓደ ወገን ጥራይ ዝውድስ ኮይኑ ይዳሎም ንኣብነት እቲ መደብ ናይ ተጓል ኣንስተይቲ ንበይና እንተኾይኑ ንስዩ ከሲሩ ካብ ዝገልዳም ህኮተኛ ሰብኣይ ብምፍላይኪ ዕድለኛ ኢኺ ደጊም ናጻ ኢኺ ዝብል ይኸውን እቶም ዕዱማት ንሞራላ ሓፍ ዘብሉ ናይ ኣጆኺ ቃላት የስምዕዋ እታ እትዳሎ ቶርታውን እቲ በዓል ቤታ ነበር እናሃደመ ወይ እውን ንሳ ብኽሳዱ ሓኒቓ ኣብ መሬት ክትድርብዮን የንጸባርቑ ኣጋጣሚ ዶ ትብሎ ራሞን ኣርታጃቪታ እታ ኣብ 1871 ዓመተ ምህረት ተሳፊርዋ ዝነበረ መርከብ ምስ ጣሓለት ዋላ እኳ ብሂወት እንተደሓነ ንነዊሕ ዝቐጸለ ፍርህ መገሻ ባሕሪ ግን ኣስዒቡሉ እዩ ድሕሪ 40 ዓመታት ብባሕሪ ናይ ምዝንጋዕ መገሻ ዝነበሮም ማዕርኽቱ መራኽብ ከም ዝማዕበላን ልዑል ውሕስነት ከም ዘለዎንን ብምሕባር ምኸርዎን ናብታን መገሻ ትዳሎ ዝነበረት እታ ዘይትጥሕል ዝብል መፀውዒ ዝነበራ መርከብ ታይታኒክ ምስኦም ሓቢሩ ከም ዝጓዓዝ ኣእመንዎን ታይታኒክ ጉዕዞኣ ምስ ጀመረት ድሒራ ድምፂ ህጹጽ ሓደጋ ከተስምዕ ጀመረት ራሞን ኣርታጃቪታ ነቲ ቅድሚ ሕጂ ዝሰምዖ ድምፂ ምስ ሰምዐ ከምቶም ነፍሶም ንምድሓን ሸበድበድ ዝብሉ ዝነበሩ ተሳፈርቲ ላዕልን ታሕትን ከይበለዩ ናብ መደቀሲኡ ብምድያብ ኣብ ዓራቱ ኮይኑ ብገዛእ ሽጉጡ ህይወቱ ዘሕለፈ